ሰላም፣ ከመይ ተምስዩ ዝኸበርኩም ተዓዘብትና? ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ኣቕራቢ ዜና ሳምሶን ሃይለ። ቀንዲ ነጥብታት ዜና እንሆ። ሚኒስትሪ ሕርሻ ኣብ ወቕቲ ክራማት ክኽሰት ዝኽእል ተርእዮ ወራር ኣንበጣ ብኣጋ ንምምካትን ንምጥፋእን ዘድሊ ቅድመ ምድላዋት የካይድ ከም ዘሎ ሓቢሩ። ኣብ ምብራቕ ኣፍሪቃ ክሳብ ዝሓለፈ ወርሒ ሚያዝያ ንሳልሳይ ተኸታታሊ ወርሒ ሰፊሕ ዝርግሐ ዝነበሮ ዝናብ ስለ ዝወቕዐ፣ ነቲ ኣብ ዝሓለፈ ሽዱሽተ ኣዋርሕ ኣብቲ ዞባ ዝነበረ ተርእዮ ለበዳ ኣንበጣ ከጉድሎ እኳ እንተኸኣለ፣ ወራር ካልኣይ ወለዶ ናይቲ ኣንበጣ ኣብዚ ሒዝናዮ ዘለና ወርሓት ጉንበትን ሰነን ኣብ ሃገራት ኬንያ፣ ኢትዮጵያን ሶማልያን ክህሉ ከም ዝኽእል ጸብጻባት ይጠቕሱ። ብመሰረቶም ጸብጻባት፣ ሰሜናዊ ክፋል ኢትዮጵያ በቲ ኩነታት ብኸቢድ ክጽሎ ይኽእል እዩ ዝብል ግምት ስለ ዘሎ፣ ካብኡ ዝሳገሙ ዕስለታት ኣብ መፋርቕ ወርሒ ሰነ ናብ ኤርትራን ሱዳንን ክሰግሩ ከም ዝኽእሉ ሞያዊ ሓበሬታ ኣሎ። ነዚ ኣብ መጽናዕቲ ዝተመርኮሰ ትንቢት መሰረት ብምግባር፣ ሚኒስትሪ ሕርሻ ምስ ኣሃዱታት ሓይልታት ምክልኻል፣ ምምሕዳራትን ህዝብን ተወሃሂዱ፣ ኣብ ዝሓለፈ ሽዱሽተ ኣዋርሕ ኣድማዒ ስራሕ ንዝዓመመሉ መሳርሕታትን መሳለጥያታትን ንዳግማይ ስራሕ የዋድድ ከም ዘሎ ኣብ ሚኒስትሪ ሕርሻ ላዕለዋይ ቴክኒሽያን መንእሰይ ሙሴ ተስፋሚካኤል ንኤሪና ሓቢሩ። ሓላፊ ኣሃዱ ቁጽጽር ሳገምቲ ባልዓት ኣቶ ቴዎድሮስ ስዩም ብወገኑ፣ ኣብ ዝሓለፈ ወርሓት ኣብ ዞባታት ደቡብ ከምኡውን ሰሜናውን ደቡባውን ቀይሕ ባሕሪ ኣብ ኣስታት 63,000 ሄክታር ኣድማዒ ንጥፈታት ምምካት ወራር ዕስለታት ኣንበጣ ከም እተኻየደ ብምጥቃስ፣ እቲ ሕጂ ዝግበር ዘሎ ምድላዋት ነቲ ተመኩሮቲ ኣብ ግምት ብምእታው ከም ዝኾነ ኣብሪሁ። ከም ኣካል ናይቲ ኣብ ውሽጢ ሃገርን ወጻእን ዝነብሩ ዜጋታት ንወገናቶም ዝገብርዎ ዘለዉ ሓገዝ፣ ኣብ ዞባ ማእከል ነበርቲ ንኡስ ዞባታት ጋላ ነፍሒ፣ ገጅረትን ማእከል ከተማን ሓገዝ ኣበርኪቶም ኣለዉ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ውሽጥን ወጻእን ዝነብሩ ዜጋታት ዘዋጽኦ ልዕሊ 72,000 ናቕፋ ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ክትመውሊዕ ንዝነብሩ ጽጉማት ወገናት ተዓዲሉ። ብዘይካዚ፣ ነበርቲ ክትመውሊዕን ትካል መፍረ ደርሁን እንቃቑሖን ማይ ነፍሒ ዘዋጽእዎ 22 ኩንታል እኽሊ ንደገፍ ዘድልዮም ክከፋፈል እንከሎ፣ ኣብ ኖርወይን ብሪጣንያን ዝቕመጡ ግዱሳት ዜጋታት ዝሰደድዎ ልዕሊ 15,000 ናቕፋ ድማ ኣብ ተመሳሳሊ መዓላ ውዒሉ። እዚ ከምዚ ኢሉ እንከሎ፣ ሽዱሽተ ኣካረይቲ ን28 ተኻረይቲ ካብ ሰለስተ ክሳብ ሓሙሽተ ወርሒ ክራይ ከም ዝሓደጉሎም ምምሕዳር እቲ ንኡስ ዞባ ኣነጺሩ። ኣብ ንኡስ ዞባ ገጀረት ድማ ግዱሳት ዘዋጽእዎ ኣስታት 35,000 ናቕፋ፣ ኣባላት ማሕበር ጋብር ዝለገስዎ 10,000 ናቕፋ ጥረ ገንዘብን ካልእ ሃለኽትን ንጽጉማት ተመቓሪሑ። ኣብ ውሽጥን ወጻእን ዝነብሩ ሸውዓተ ኣካረይቲ ብወገኖም፣ ኣብቲ ምምሕዳር ንዝተኻረዩ 30 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ካብ ክራይ ነጻ ገይሮምዎም። ብተወሳኺ፣ ምምሕዳር ኣልጌን ዘዋጽዎ ልዕሊ 3,000 ናቕፋ ንጽጉማት ወገናት ተዓዲሉ። ኣብ ንኡስ ዞባ ማእከል ከተማ ድማ 200 ሰብ ትካላትን መሸጣ ኣሕምልትን ፍረታትን ማርካቶ ዝለገስዎ ልዕሊ 241,000 ናቕፋ ንጽጉማት ወገናት ብዓይነት ተኸፋፊሉ። ኣብ ምምሕዳር ንኡስ ዞባ ኣኽርያ ስሞም ክጥቀስ ዘይደለዩ ዜጋታት ዘወፈይዎ ፓስታ፣ መሸላን 28,000 ናቕፋ ጥረ ገንዘብን፣ ክፍለ ሰራዊት 84 ዝለገስዎ 10 ኩንታል ፊኖ፣ ስታፍ ሚኒስትሪ ምክልኻል በለዛ ዘወፈዮ ኣስቤዛን እውን ብተመሳሳሊ መንገዲ ተመቓሪሑ። ብዘይካዚ፣ ህዝቢ ምምሕዳር ከባቢ ዓዲ ንፋስ ዘዋጽኦ ልዕሊ 50,000 ናቕፋ ብገንዘብን ብዓይነትን ንጽጉማት ወገናት ክከፋፈል እንከሎ፣ ሸውዓተ ኣካረይትን 23 ተኻረይቲ ካብ ሓደ ወርሒ ክሳብ ክልተ ወርሒ፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ሽማ ንጉስ ላዕላይ ድማ ንሽዱሽተ ተኻረይቲ ናይ ሸውዓተ ወርሒ ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ከኣ ኣብ ውሽጥን ወጻእን ዝነብሩ ኣርባዕተ ኣካረይቲ ንሸሞንተ ተኻረይቲ ናይ 2 ወርሒ፣ ትካል መሕጸቢ መካይን ሙለር ንሓደ ተኻራዪ ናይ 6 ወርሒ፣ ኣብ ዓዲ እንግሊዝን ጀርመንን ዝነብሩ ክልተ ዜጋታት ድማ ኣብ ቲራቮሎን ድባርዋን ኣብ ዝርከብ ኣባይቶም ንዝነብሩ ሰለስተ ተኻረይቲ ናይ 2 ወርሒ ካብ ክራይ ነጻ ገይሮሞም። እዚ ከምዚ ኢሉ እንከሎ፣ ትካል ኢንዱስትሪ ዓለባ ኤርትራ ኣስታት 700,000 ናቕፋ ዝዋግኡ 70,000 ናይ ኣፍን ኣፍንጫን መሸፈኒ ማለት ማስክ ን70 ትካላት ከም ዝዓደለ ኣካያዲ ስራሕ ትካል ኣቶ ዮሃንስ ወልደስላሴ ሓቢሩ። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት በብኸባቢኦም ሃገራዊ ውዳቤታቶም፣ ትካላቶም፣ ምምሕዳራቶምን ካልእ መልክዓትን ዝገብርዎ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ብመልክዕ ዜናዊ ጸብጻብ ንዝተወሃሃደ ትሕዝቶ ገረመስቀል ገረዝጊሄር ከቕርቦ እዩ። በዚ መሰረት፣ ማሕበር ወሃብቲ ኣገልግሎት ቱሪዝም ዞባ ማእከል 736,200 ናቕፋ፣ ኤርትራውያን ሰራሕተኛታት ትካላት ውድብ ሕቡራት ሃገራት ኣብ ኤርትራ 367,000 ናቕፋ፣ ሰራሕተኛታት ኮሚሽን ባህልን ስፖርትን ካብ ወርሓዊ ደመዞም 300,000 ናቕፋ፣ ኤርትራውያን ሰራሕተኛታት ኤምባሲ ኣሜሪካ 124,000 ናቕፋ፣ ወናኒ ትካል ሕክምና ስኒ ዴንታል ክሊኒክ 40,000 ናቕፋ፣ ሰራሕተኛታት ባንክ ልምዓትን ወፍርን 35,072 ናቕፋ፣ ወናኒት ትካል ሓፈሻዊ ንግዲ ፋና 20,000 ናቕፋ፣ ሰናይ ናይ ህንጻ መሳርሒ 20,000 ናቕፋ፣ ሃገራዊ ቤት ምኽሪ ንግዲ ኤርትራ ድማ 20,000 ናቕፋ ኣበርኪቶም ኣለዉ። ብተመሳሳሊ፣ ኣብ ንኡስ ዞባ ሃበሮ ነበርቲ ምምሕዳር ከባቢ ፍልፍለ 10,000 ናቕፋ፣ ምምሕዳር ከባቢ ገለት 4,000 ናቕፋ፣ ምምሕዳር ከባቢ ቀርዑበል 4,000 ናቕፋ፣ ምምሕዳር ከባቢ ዓሬታይ 6,000 ናቕፋ፣ ምምሕዳር ከባቢ ሃበሮ ጻዕዳ 6,000 ናቕፋ፣ ምምሕዳር ከባቢ ሃበሮ ጸሊም 6,000 ናቕፋ፣ ምምሕዳር ከባቢ ኣፍዓዩን 7,000 ናቕፋ፣ ምምሕዳር ከባቢ መዝረት ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ብሕታዊ ትካል ኒው ሰንችሪ 10,000 ናቕፋ፣ ፋብሪካ ጫማ እስቲፋኖስ ዑቕባዝጊ 10,000 ናቕፋ፣ ኮሚቴ ጽርግያ ዓረዛ ተስፋ ልዑል 5,000 ናቕፋ፣ ኣብ ደቀምሓረ ዝርከብ ትካል ምሕጻብ መኻይን ምብራቕ ኢሳቕ 2,500 ናቕፋ፣ ትካል ስርሓት ጎልፎ ብርሃነ ተወልደ 2,000 ናቕፋ፣ ትካል መቀያየሪ ኣቑሑ መኻይን መሓሪ እያሱ 5,000 ናቕፋ፣ ወናኒት መዕረፊ ኣጋይሽ ኣፍሪቃ 5,000 ናቕፋ፣ ወናኒ ግሪን ፓርክ ፓስቸርያ 5,000 ናቕፋ፣ ብሕታዊ ትካል ገነት 5,000 ናቕፋ፣ ብርክት ዝበሉ ውልቀ ዜጋታት ድማ ብጠቕላላ ኣስታት 110,000 ናቕፋን 100 ዶላርን ወፍዮም። ብዘይካዚ፣ ነባሪት ሆላንድ ዝኾነት ወይዘሮ ደሃብ ብሃይማኖት ምስ ስድራ ቤታ ኣብ ድባርባ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ነናይ 5 ወርሒ፣ ንኽልተ ተኻረይቲ ናይ 3 ወርሒ፣ ኣብ ከተማ ኣምስተርዳም ዝነብር ግዱስ ዜጋ ድማ ኣብ ቁሸት ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ናይ 2 ወርሒ፣ ነበርቲ ሆላንድ ዝኾኑ ሰብ ሓዳር ኣብ ድባርዋን ኣስመራን ኣብ ዝርከብ ገዝኦም ንዝነብሩ ልዕሊ ሸሞንተ ተኻረይቲ ናይ ወርሒ ሚያዝያን ጉንበትን፣ ኣብ ከተማ ሮተርዳም ዝነብሩ ሰብ ሓዳር ድማ ኣብ ከተማ ኣስመራ ሓዝሓዝ ኣብ ዝርከብ ገዝኦም ንዝነብሩ ተኻረይቲ ናይ 2 ወርሒ ክራይ ከም ዝገደፍሎም ኣፍሊጦም። ኣብ ጀርመን ዝነብሩ ዜጋታት ብዝወሰድዎ ተመሳሳሊ ውሳነ እውን፣ ኣቶ ዮሃንስ ደባስ ምስ በዓልቲ ቤቱ ኣብ ኣስመራ ቀሓውታ ኣብ ዝርከብ ገዝኦም ንዝነብራ ሰለስተ ስድራ ቤታት፣ ኣቶ ዮሃንስ ደባስ ብተወሳኺ ኣብ ገጀረት ኣብ ዝርከብ ገዛ ወለዱ ተኻርያ ንእትቕመጥ ስድራ ቤት፣ ኣብ ሃገረ ሽወደን ከተማ ኦፕሰላ እትነብር ወይዘሮ ይፍጠረላ ደባስ ድማ ኣብ ኣስመራ ብእንዳ ቦንዳ ኣብ ዝፍለጥ ከባቢ ሰምበል ኣብ ዝርከብ ገዛኣ ንዝነብራ ክልተ ስድራ ቤታት፣ ወይዘሮ ኣድሓነት ከሰተ ድማ ኣብ ዓዲ ሰጉዶ ኣብ ዝርከብ ቤታ ንዝቕመጣ ሰለስተ ስድራ ቤታት ካብ ወርሒ ጉንበት ክሳብ ወርሒ ሓምለ 2020 ናይ 3 ወርሒ ክራይ ገዛ ሓዲጎምለን ኣለዉ። ብተመሳሳሊ ኣብ ጀርመን ዝነብሩ ኣቶ ተስፋስላሰ መዓሾ ምስ በዓልቲ ቤቱ ኣብ ኣስመራ ማይ ተመናይ ከምኡውን ኣብ ዓዲ ዃላ ኣብ ዝርከብ ኣባይቶም ተኻርዮም ንዝነብሩ ሽዱሽተ ስድራ ቤታት ን2 ወርሒ ካብ ክራይ ገዛ ናጻ ገይሮሞም ኣለዉ። ዝኸበርኩም ተዓዘብቲ፣ ዜና ውሽጢ ሃገር ኣብ ተዛዚሙ ኣሎ። ዝቕጽል ዜና ሃገራት ወጻኢ እዩ። ምሳና ጽንሑ። ኣሜሪካን ብሪጣንያን ቀዳማይ ገጽ ንግዳዊ ርክብ ከካይዳ ከም ዝጀመራ ተቓሊሖም። እዚ ካብ 6 ክሳብ 15 ጉንቦት ዝቕጽል ፈላሚ ርክብ ኣብ መንጎአን ክኽተም ንዝኽእል ንግዳዊ ስምምዕ ባይታ ከጣጥሕ ከም ዝኽእል ተኣሚቱ ኣሎ። ብሪጣንያ ኣብ መጀመርታ 2020 ካብ ኤውሮጳዊ ሕብረት ድሕሪ ምውጻኣ ንግዳዊ ዝርርብ ክተካይድ እዚ ናይ ፈለማ ምዃኑ ጸብጻባት የረድኡ። እታ ሃገር ምስ ኤውሮጳዊ ሕብረት ዛጊት ንግዳዊ ስምምዕ ብዘይምኽታማ ቁጠባዊ ብድሆታት ከጋጥማ ከም ዝኽእል ዝእምቱ ክኢላታት ምስ ካልኦት ሃገራት ንግዳዊ ስምምዕ ክትገብር እዋኑ ምዃኑ የረድኡ። እዚ ኣሜሪካን ብሪጣንያን ጀሚረንኦ ዘለዋ ንግዳዊ ዝርርብ ኣብ ነፍሲ ወከፍ ሽዱሽተ ሳምንቲ ክቕጽል ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። ምውጻእ ብሪጣንያ ካብ ኤውሮጳዊ ሕብረት ዝደገፈ ፕረዚደንት ዶናልድ ትራምፕ ሃገሩ ምስ ብሪጣንያ ንግዳዊ ስምምዓት ክትገብር ቅርብቲ ከም ዝኾነት እዩ ክገልጽ ጸኒሑ። ንመስርሕ ምውጻእ ካብ ኤውሮጳዊ ሕብረት ብዝምልከት ካብ 2016 ጽዑቕ ዲፕሎማስያዊ ዘተ ከተካይድ ዝጸንሐት ብሪጣንያ ኣብ ወርሒ ጥሪ 2020 ጠቕሊላ ከም ዝወጸት ዝፍለጥ እዩ። ዒራቕ ወተሃደራዊ ዓቕማ ንምምዕባል ዘኽእል ዘመናዊ ኣጽዋር ካብ ኣሜሪካ ምስ ዘይትረክብ ጸረ ሚሳይል ሩስያ ክትሽምት ከም እትኽእል ኣሚታ። ወተሃደራዊ ትሕተ ቅርጺ ብሓፈሻ፣ ሓይሊ ኣየር ድማ ብፍላይ ንምምዕባል ወጢና ከም ዘላ ዝሓበረት ዒራቕ፣ S-300 ወይ እውን S-400 ዝተሰምየ ዘመናዊ ጸረ ሚሳይል ሩስያ ንምውናን ከም እትሰርሕ ኣረዲኣ። ኣሜሪካ ብዛዕባ እዚ ሓድሽ መደባት ዒራቕ መግለጺ እኳ እንተዘየውጸአት፣ ምስ ሩስያ ዝኾነ ወተሃደራዊ ስምምዕ ከይትገብር ክተጠንቅቕ ምጽንሓ ዝፍለጥ እዩ። ሩስያ መንግስቲ ዒራቕ ነቲ ኣጽዋር ንምውናን ብወግዒ ምስ ዝሓትት ክትሸጠሉ ድልውቲ ከም ዘላ ኣብ ዝሓለፈ ወርሒ ሚያዝያ ሓቢራ እያ። ምምሕዳር ፕረዚደንት ዶናልድ ትራምፕ ካብ ዝሓለፈ ዓመት ነቲ ጸረ ሚሳይል ካብ ሩስያ ክትውንኖ ጀሚራ ኣብ ልዕሊ ዘላ ቱርኪ እገዳ ከጽንዕ ከም ዝኽእል ከጠንቅቕ ጸኒሑ እዩ። ልዕሊ 400 ኪሎ ሜተር ንዝረሓቐ ዕላማ ከበርዕን ከም ዝኽእል ዝግለጽ ጸረ ሚሳይል S-400 ኣህጉራዊ ጸጥታዊ ስግኣት ከም ዝፈጥር እያ ኣሜሪካ እትሕብር። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 2300 ሰባት ብኮሮና ቫይረስ ብምሟቶም፣ ጠቕላላ ቁጽሪ ምዉታት ናብ ልዕሊ 73,000 ከም ዝዓረገ ማዕከናት ዜና ኣብ ዘቃልሓሉ ዘለዋ እዋን፣ ፕረዚደንት ትራምፕ ነቲ ለበዳ ንምቁጽጻር ኣቒምዎ ዝጸንሐ ሓይሊ ዕማም ክኣልዮ ምዃኑ ኣፍሊጡ። ምውሳኽ ናይቲ ኣሃዝ ንሓደገኛነት ምፍዃስ እገዳታት ዘርኢ ምዃኑ ዝሓበሩ ጸብጻባት ጥዕና፣ ምስቲ ዘንጸላሉ ዘሎ ካልኣይ ማዕበል ለበዳ ናይቲ ሕማም ተደሚሩ፣ እቲ ኩነታት መሊሱ ከይገድድ ከም ዘሰክፍ ኣሚቶም። ብጠቕላላ ኣብ ኣሜሪካ ልዕሊ 1.2 ሚልዮን ሰባት በቲ ሕማም ከም እተለኽፉን፣ እቲ ኣሃዝ ካብ ዕለት ናብ ዕለት እናዛየደ ይመጽእ ምህላውን እኳ ጸብጻባት ጥዕና ይሕብሩ እንተለዉ፣ ፕረዚደንት ትራምፕ ግን ጠመተ ሃገሩ ካብ ምቁጽጻር እቲ ለበዳ ኣብ ምፍዃስ ጸኒዑ ዘሎ እገዳታት ክቕየር ከም ዘለዎ እዩ ዝገልጽ ዘሎ። ክኢላታት ጥዕና ኣሜሪካ፣ እቲ ጉዳይ ናይ ምፍዃስ ስጉምትታት ተወሳኺ ለበዳን ህልቂት ዜጋታትን ከኸትል ምዃኑ ብምጥቃስ፣ ነዚ ብምምሕዳር ፕረዚደንት ትራምፕ ዝውሰድ ዘሎ ስጉምቲ ዘይሓላፍነታዊ ክብሉ ይቃወምዎ ኣለዉ። ብኻልእ ወገን፣ ፕረዚደንት ኢንዶኔዥያ ጃኮ ዊዶዶ ብ5 ጉንቦት ኣብ ዘካየዶ ኣኼባ ካቢነ፣ ለበዳ ኮሮና ቫይረስን ንሱ ዘስዕቦ ሰብኣዊ ክሳራታትን ንምክልኻል ኣድላዪ ዘበለ ስጉምቲ ክወሰድ ትእዛዝ ኣመሓላሊፉ ኣሎ። ፕረዚደንት ዊዶዶ ነዚ ትእዛዝ ዘመሓላለፈ ብ5 ጉንቦት ኣስታት 500 ሓድሽ መልከፍቲ ድሕሪ ምምዝጋቡ፣ እቲ ጠቕላላ ቁጽሪ ዝተለኽፉ ናብ ልዕሊ 12,000 ድሕሪ ምንሃሩ እዩ። በንጻር ናይዚ ኢንዶኔዥያ ወሲዳቶ ዘላ ስጉምቲ፣ ንለበዳ ኮሮና ቫይረስ ብልዑል መጠን ከም እተቖጻጸረቶ እትገልጽ ደቡብ ኮርያ፣ ስፖርታዊ ውድድራት ብዘይተዓዘብቲ ክካየድ ኣፍቂዳ ኣላ። እታ ሃገር ብዘይካዚ ምንቅስቓስ ዜጋታት ብልዑል መጠን ናይ ምፍዃስ ስጉምቲ እውን ወሲዳ ኣላ። ኤውሮጳዊ ሕብረት ብሰንኪ ሕማም ኮሮና ቫይረስ ኣብ ታሪኹ ርእይዎ ዘይፈልጥ ቁጠባዊ ቅልውላው ከጋጥሞ ከም ዝኽእል ክኢላታት እቲ ዓውዲ ብኣግኡ ኣሚቶም። እቲ ሕብረት ድሮ ኣብ ቁጠብኡ 8.5 ሚልዮን ሕጽረት ኣጋጢምዎ ከም ዘሎ ዝሕብሩ ጸብጻባት፣ ሕማም ኮሮና ቫይረስ ኣብ ቀረባ ግዜ ምስ ዘይግታእ፣ እቲ ሕጽረት መሊሱ ክገድድ ከም ዝኽእል ኣፍሊጦም። ቁጠባ ኤውሮጳዊ ሕብረት ዝሓለፈ ዓመት ናይ 0.6 ሚእታዊት ሕጽረት ከም ዘጋጠሞ ይዝከር። ኢጣልያ፣ ግሪክ፣ ስጳኛን ፖርቱጋልን በዚ ተኸሲቱ ዘሎ ቁጠባዊ ጸገም ሕልፊ ካልኦት ኣባል ሃገራት ክህሰያ ከም ዝኽእላ እዩ ዝእመት ዘሎ። ኣባል ሃገራት ኤውሮጳዊ ሕብረት ኣብ 2008 ብደረጃ ዓለም ብዝተኸስተ ቁጠባዊ ቅልውላው ብኸቢድ ከም እተሃስያ ኣይርሳዕን። ብ5 ግንቦት ኣብ ጥቓቲ ኣብ ከተማ ባቕዳድ ዒራቕ ዝርከብ ኣህጉራዊ መዕርፎ ነፈርቲ መጥቃዕትታት ሮኬት ከም እተኻየደ ተቓሊሖም። በቲ መጥቃዕቲ ኣብ ልዕሊ ህይወት ሰብን ንዋትን ዝወረደ ክሳራ እኳ እንተዘየለ፣ ኣብቲ ከባቢ ንዝጸንሐ ጸጥታዊ ዘይምርግጋእ ከም ዘጋደዶ ግና ናይ ቀረባ ተዓዘብቲ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ከም ዘየለ እንተኾነ ግና፣ ብኢራን ዝድገፉ ሚሊሻታት ዒራቕ ክኾኑ ከም ዝኽእሉ ጥርጣረ ኣሎ። በዚ ድማ እቲ መጥቃዕቲ ኣብ ከባቢ እቲ መዕርፎ ነፈርቲ ንዘሎ መዓስከር ሰራዊት ኣሜሪካ ዕላማ ዝገበረ ክኸውን ከም ዝኽእል ይእመት። ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱለይማኒ ኣብ ከተማ ባቕዳድ ድሕሪ ምቕንጻላ፣ ኣብ ልዕሊ እቲ መዓስከር ናይ መልሰ ግብሪ ስጉምትታት ክካየድ ከም ዝጸንሐ ጸብጻባት ይጠቕሱ። ብሰንኪ እዚ ወተሃደራዊ ምዕባለታት ኣብ መንጎ ኣሜሪካን ኢራንን ዝጸንሐ ምትፍናን ከም ዝኸረረ ናይ ቀረባ ተዓዘብቲ ይሕብሩ። ብ5 ግንቦት ኣብ ምዕራባዊ ሸነኽ ላይቤርያ ኣብ ዝርከብ ዘይሕጋዊ መዐደኒ ወርቂ ብዝተኸስተ ሓደጋ ምህማም መሬት ሰብኣዊ ጉድኣት ከም ዝወረደ ተሓቢሮም። ብመሰረት ሰብ መዚ ሲቪላዊ ድሕነት ላይቤርያ፣ እቲ ሓደጋ ኣብ ዝተኸስተሉ ኣብቲ ቦታ 14 ሰባት ከም ዝነበሩ ዝገልጻ ማዕከናት ዜና፣ ክልተ ሰባት ብኡ ንብኡ ህይወት ክስእኑ እንከለዉ፣ እቶም ካልኦት ኣካላዊ ማህሰይቲ ከም ዝወረዶም ኣፍሊጠን። እቲ ሓደጋ ዝተኸስተሉ ከባቢ ሰፊሕ ንጥፈታት ዘይሕጋዊ ዕደና ከም ዝካየደሉ ዝሕብሩ ጸብጻባት፣ ካብ ኣኽበርቲ ጸጥታ ንምኽዋል መብዛሕትኡ ኣብ እዋን ለይቲ ዝካየድ ብምዃኑ ንሓደጋ ዝተቓልዐ ምዃኑ ይጠቕሱ። ኣብ ሃገራት ኣፍሪቃ ዝካየድ ዘይሕጋዊ ዕደና ጸጋታት ኣብ ዝሓለፈ ዓመታት ብልዑል መጠን ከም ዝዛየደ ዝሕብሩ ጸብጻባት፣ ብሰንኩ ኣብ ልዕሊ ህይወትን ጥዕናን ዝወርድ ሃስያ እናወሰኸ ይመጽእ ከም ዘሎ ክኢላታት ዓውዲ ይሕብሩ። ናይ መወዳእታ ዜና። ኣብ ከተማ ሻርጃ ሕቡራት ኢማራት ዓረብ ትማሊ 5 ጉንበት ምሸት ኣብ በዓል 48 ደርቢ ንመንበሪ ዘገልግል ህንጻ ብዘጋጠመ ሓደጋ ባርዕ ብውሕዱ ሸውዓተ ሰባት ከም ዝቖሰሉ ማዕከናት ዜና ገሊጸን። ብምልኦም በቲ ሓደጋ ዝቖሰሉ ኣብ ትካላት ጥዕና ተዓቒቦም ጥቡቕ ምክትታል ይካየደሎም ከም ዘሎ ሰብ መዚ ጥዕና ኣረዲኦም። ኣሃዱታት መጥፋእቲ ሓዊ ብዘካየድዎ ጻዕሪ እቲ ሓደጋ ምሉእ ብምሉእ ኣብ ትሕቲ ቁጽጽር ከም ዝወዓለ ሰብ መዚ ሲቪላዊ ድሕነት ሕቡራት ኢማራት ዓረብ ሓቢሮም። ዛጊት ንጠንቂ እቲ ሓደጋን ብሰንኩ ስዒቡ ዘሎ ዕንወትን ዘነጽር ዝተዋህበ ሓበሬታ የለን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ክብረት ይሃበልና። ብሩኽ ለይቲ።